ኣብ ኤርትራ ወሪዱ ዝነበረ ሓደጋ ተኣልዩ ሰላም ኣብ ቀረባ ክመጽእ ምዃኑ ርግጽ ኣብ ዝኾነሉ ዘሎ ግዜ ብዙሕ ተስፋ ዘስንቕን ዘሕብንን ናይ ጀጋኑ ኣበርክቶ ናይ ሃርጋፋት ትስስዕን ካብ ዓማጽ ዝፍኑ ዕንቅፋታትን እናነጸረ ይመጽእ ኣሎ። ገለ ህወኻት ዝሓትዎ ጌጋ ዘይብሉ ግና ግዚኡ ዘይኮነ ሕቶ ነቲ ሓድሽ መንግስቲ መን ክመርሖ እዩ ዝብል እዩ። እቲ ቀንዲ ሕቶ ግና ንመሪሕነት ዝበቕዑ ብኸመዮም ብቕዓቶም ዘመስክሩ ነቲ ሓድሽ ኩነታት ብኸመይ ብሰላም ከም ዝቕጽል ምግባሩ ይከኣል። ከምዚ ንልዕሊ 20 ዓመት ዝቐጸለ ሓደጋ ከይድገም እንታይ ክግበር ይከኣል? ተረፍ መረፍ ኣንጻር ህዝቢ ዝተተኽሉ ሓሳባት ከይስዕርሩ ብኸመይ ክመሓዊ ይከኣል? ቅድሚ ለውጢ ኣብዚ መሰጋገሪ መድረኽ ዘለዉ ዕንቅፋታትን ብድሆታትን እንታይ ይመስሉ ይኾኑ ዝብል እዩ። ነቲ ሓድሽ መንግስቲ መን ክመርሑ እዩ? ነቲ ሓድሽ ኩነታት ብኸመይ ብሰላም ከም ዝቕጽል ምግባሩ ይከኣል? መሪሕነት ሃገር ንዝተቓለሱ ከም ውዕለት ዝኽፈል ግንዖ ኣይኮነን። ውዕለት ተቓለስቲ እታ ዝተመነይዋ ሃገር ምርኣይ ካብ ለባም መሪሕነት ዝመጽእ ሰላምን ራህዋን ምስትምቓር እዩ። ኩሎም ተቓለስቲ ወነንቲ ናይቲ ካብ ሓያል መንግስቲ ዝመጽእ ረብሓታት እዮም። ካብቶም ተቓለስቲ ብሓቂ ንመሪሕነት ዝበቅዕ ለባም እንተተረኽበ ኸኣ ረጐደ ህዝቢ በብዘለዎ ከባቢታት ኮይኑ ወከልቱ ምስ መረጸ ብዝቐውም ባይቶ ዝሕረዩ ሰባት እዮም ነቲ ሓድሽ መንግስቲ ክመርሕዎ። እዞም ንሃገር ክመርሑ ዝምረፁ ኤርትራውያን ልዕላውነታ ዝተሓፍረ ድሕንትን ርሁትን ሃገር ኮይና ንኽትቅጽል ብዘለዎም ዓቕሚ ዝሕረዮም ኣንጻር ህዝቢ ወይ ውልቀ ዜጋታት ብዝፈጸሞ ገበን ዘይሕተቱ ኩሎም ዜጋታት ብዓቕሞም ጥራይ እናተመዝኑ ንጽባቐ ሃገር ክርቁሑ እዮም። ሰባት ኣብ ወጻኢ ይኹን ኣብ ውሽጢ ሃገር ኮይኖም ለውጢ ኣብ ምምጻእ ዝገብሮ ኣበርክቶ ከም ምስክር ሓልዮት እንተዘይኮይኑ ከም ምስክር ብቕዓቶም ኣይክውሰድን እዩ። እቲ ቃልሲ ብብቕዓት እትምራሕ ሃገር ንምርኣይ እምበር ንስልጣን ዝኾን ሪጋ መትሓዚ ይኮነን። ቀዳማይ ዕላማ እቲ ንለውጢ ዝካየድ ዘሎ ቃልሲ ንህዝቢ ኤርትራ ካብ ከምዚኣቶም ዝኣመሰሉ መንዛዕቲ ንምድሓን እዩ። ኤርትራ ካብ ሕጂ ንድሓር ምእንቲ ሓባራዊ ረብሓ ንዝቃለሱ እትጥዕሚ ሃገር እምበር ንገዛእ ርእሶም ኣኽሊል ክደፍኡላ ናይ ዝደልዩ መጻወቲ ኣይክትከውንን እያ። ቅድሚ ለውጢ ኣብዚ መሰጋገሪ መድረኽ ዘለዉ ዕንቅፋታትን ብድሆታትን እንታይ ይመስሉ ይኾኑ? ኣብዚ ሰዓት እዚ ከገድስ ዝግብኦ ነቲ ንኣትዎ ዘለና ዛዛመ መድረኽ ነዚ ዕንቅፍ ወፍሪ ብኸመይ ንዓግቶ ዝብል እዩ። ቅድሚ እቲ ኣብ ማእታ ሽሓት ኣብ ስደት ዘለዉ ኤርትራውያን ድምፆም ዘስምዕሉ ዘለዉ ውሑዳትን ሙዑታትን ህይወቶም ዝወፈዩ ጀጋኑ ድማ ኣብ ባይታ ኣብ ውሽጢ ጸላእ ኮይኖም ዝቃለስሉ ዘለዉ ለውጢ ምምፁ ብዙሕ ናይ መወዳእታ እዋን ዕንቅፋታት ከጋጥም እዩ። ኣብ ስደት ዘለዉ ዜጋታት ዘስምዖ ድምፂ ብዘየገድስ እቲ ናይ ውሽጢ ቃልሲ ድሮ ዕዉት እኳ እንተኾነ ጸላእ ህዝቢ ኤርትራ ግና ነቲ ዝመጽእ ለውጢ ንምዕንቃፍ ክጥቀመሉ ክጽዕር እዩ። ኣብዘን ዝስዕባ ይብዛሓ ይውሓዳ ቅድሚ ለውጢ ዝህልዋ ኣዋርሕ ጉጅለ ጓሓላሉ ዕጽፊ ናይቲ ኣብ ዝሓለፈ ዓመታት ዘውረዶ ዕንወት ኣውሪዱ ነቲ ወሳዲ ዘይብሉ ዑና ሒዙ ክገዕዝ ይመደቡ። እቲ ቀንዲ መጥቃዕቱ ብተኹስን ምፍሳስ ደምን ኣብ ዓውዲ ኹናት ክጅምር ከም ዘይከኣል ስለ ዝፈልጥ ንብምልኦም ኣብ ውሽጢ ጉራሃትን ዓያሹን ተኺሎም ዝጸንሐ ካብ ሓሶትን ተንኰልን ዝተሰርሑ ነተኩሲ ኸባርዖም ይጽበሎ። ብኣጠማምታ ዞም ጉጅለ ዕቡዳት ኤርትራ ወይ ንዓታቶም ነቶም ጓሓለሉ ጥራይ ክትከውን እንተዘይኮይኑ ንዝኾነ ይኹን ካልእ ክትከውን እየብላን። ኣብዚ ሕጂ ኣንጻር ህዝቢ ኤርትራ ዝኣትዎ ዘለዉ እብረ መጥቃዕቲ ስፍሓት እቲ ቀንዲ ዓውዲ ኹናት ኣብ ስፍሓት ድንቁርና እቶም ሃገር ዘየቐድሙ ሰባት ክምርኮስ እዩ። እቶም ኣብዚ ዝመጽእ ኣዋርሕ መዐንደሪ ተንኰላት ጸላኢ ህዝቢ ኤርትራ ዝኸውን ኣእምሮ ዘለዎም ሃገር ንምዕናው ከም ኣጽዋር ዝቝጸሩ ኩላቶም እቶም ኣእምሮኦምን ሕልንኦምን ደፊኖም ዝጓዓዙ ዘለዉ ዜጋታት እዮም። እቶም ኣእዛኖም ጥራይ ከፊቶም ኣዒንቶም ዓሚቶም ኣእምሮኦም ደፊኖም ኣብ ጎኒ ህግደፍ ክኾኑ ዝመረፁ ዜጋታት ብጉጉይ ኣተሓሳስባ እቲ ለውጢ ቀጻዒኦም ክኸውን ምዃኑ ኣሚኖም ዝገብሮ ቕልስ ከም መዝረዊ ዘርእታት ኲናት ከገልግል እዩ። ኣብ እዋን ሰላም ኣብ መሪሕነት ክህሉ ኢሎም ጥራይ ዝቃልሱ ሰባት
ሓይሊ ንምድላብ ዝፈጥሮ ምትዕንቃፍ ሓባራዊ ኣንፈትን ብኻልእ ሽርሕታት ዝፍጠር ግርጭታትን ንጥርናፈታት ክበታትን ክፍትን እዩ ድሮ እኳ ብዙሓት ሃርጋፋትን ሰብ ሃሳስ ሕልናን ነቲ ብኸመይ ከም ዝመጽእ ዘይጭበጦ ለውጢ ኩሉ ሰብ ኣማዕድዩ ይሪኦ ከም ዘሎ ምስ ረኣዩ ኣንጸባራቒ ስልጣን ንምሓዝ ኣብ ቅድሚት ክጸንሑ ኣንጻር እቲ ቃልሲ ይራግሑለዉ ነቲ ካብ ሃርጋፋት ዝመጽእ ሓደጋ ዘራጉዱ እቶም ዓማጺኦም ንርእሱ ከድሕን ኣብ ልዕሊ ጉራሃትን ደናቑርን ዘቐመጦም ጽሌ ኣሕዋት ኣሚኖም ነነዊሕ ዓመታት ነቲ ቀንዲ ጸላኢ ረሲዖም ዝተጓዓዝዮም ካብቶም ቀንዲ ጸላኢ ዝተኣማመነሎም ኣንጻር ህዝቢ ኤርትራ ዝፍነዉ መጥቃዕትታት ኣብ ዝተማህዘ ናይ ሓሶት ነቕዓት ኣቲኻ ምፍንጫላት ክትፈጥር ምፍታን እዩ ንገዛእ ርእሶም ጥራይ ከም ገዳይ ዓመት ቆፂሮም ንዓይ ጥራይ ደንገጸለይ ዝተረፉ ይቀጽዑ ዝብሉ ወገናት ኣብዚ ናይ ለውጢ መድረኽ ተጠመቲ መሳርሒ ዕንወት ክኾኑ እዮም እቶም ነቲ ጸላኢ ህዝቢ ኤርትራ ዝዘርኦ ናይ ሓሶት ዘይቃዶ ውሽጣዊ ዶባትን ቀጸለታትን ሕብርታትን ከም ሓቀኛ መንነቶም ዝተቐበሎ ወገናት ዝሓዝዎ ጥምዙዝ ኣረኣእያ ንቕልጣፈ ለውጢ ብጥርጣረ ሪኦም ከም ዝቃለስዎ ክገብሮም እዩ ነቲ ኣብ ድኸማት ገለ ወገናት ተመርኪሱ ዝካየድ ኣንጻር ለውጢ ዝፍኖ መጥቃዕቲ ካብ ጸላኢ ዝመጽእ ሰፊሕ ውጥናትን ናይ ኣማይት ሚልዮናት ዶላራት ወጻኢታት ዝስልዓሉ ናይ ምፍልላይ ወፍሪ ተወሲኽዎ ንብዙሓት ተስፋ ዘቑርጽ ናይ ሓሳብን ዕላማን ሕንፍሽፍሽ ኩነታት ክፈጥር ተወዲቡሉ ዘሎ እዩ ኣብ ልዕሊ ፍትሓውያን ተቓለስትን ኣብ ልዕሊ ውድባትን ዝካየድ መጥቃዕትታት እናተወስኾ ኣብ ደገ ዝተመስረታ ጥሩፍ ዓሌታዊ ዋይ ሃይማኖታዊ ኣረኣያ ዘለወን ዕሱባት ጉጅለታት ዕሩባት ሕልና ተወሲኽኖ ናብ ዳንኬራ ጥፋት ክቕየሩን ተወዲቡሉ ዘሎ እዩ እቶም ለውጢ ምስ መጸ ፖለቲካዊ ስልጣን ክትሕዙ ዝረኣየኩም ዘለኹም ሒደት ካብ ሕጂ ብሓልየትኩምን ንኣሕዋትኩም ቅድሚ ሕልምኹም ብምስራዕን ንመሪሕነት ዘለኩም ብቕዓት ኣመስክሩ እቶም ንህግደፍ እትጸልዎና መሰለኩም መሳርሒ ዕላሙ ዝኾንኩም ንገዛእ ደቂ ሃገርኩም እትኸሱን እትጸልኡን ሎሚ ነቲ ከይፈለጥኩሞ ዝተተኽለልኩም ነታዊ ካብ ነብስኹም ኣርሒቕኩም እለይዎ እቶም ኣእምሮኹም ኣረኪብኩም ንህግደፍ እናተኣዘዝኩም ብንጥፈት ኣብ ጥፋት ሃገርኩም ክትሳተፉ ዝጸናሕኩም ሎምስ ይኣኽለኩም ህዝብኹም እዩ መታርፍትኹም እቶም መሳርሒ ተስፋ ዝዓርቦም ጸላኢ ህዝቢ ኤርትራ ክትኮኑ ብፍቓድኩም ንሒደት ገንዘብ ኢልኩም ዝተዓሰብኩም ሰበቕቲ ናይ ርዑዳት ጸቢብ መንነት ስምኩም እተጽሪሉ እዋን ሎሚ እዩ ምዝ ኩሉ እቲ ዝተመደበ ለውጢ በዚ ይኹን በቲ ኣይክዕገትን እዩ እቲ ዝግባእ ትንሳኤ ምድሓን ሃገር ኣብ ዝግብኦ መዓልቲ ክፍጸም እዩ ካብቲ መዓልቲ ዝቕልጥፈሉ ይኹን ዝድንግየሉ ምኽንያት እውን የለን እቲ ዝመጽእ ብድሆታት መፋለጥ እምበር ዓጋቲ ኣይክኸውንን እዩ ጽባሕ ንህዝቢ ኤርትራ ሰላምን ረሃዋን ሒዛትሉ ትመጽእ ኣላ እዋኑ ኩሎም እቶም ምእንቲ ህዝቦም ዝቃለሱ ልዕሊ ዝኾነ ይኹን እዋን ዝነቑሕሉ እቶም ዘንጊዖም ዝጸንሑ ድማ ኣብ ጎኒ ህዝቦም ዝቖሙሉ እዩ እዋን ለውጢ ኣኺሉ እዩ